ሰላም ሰላም ክቡራት ሰማዕቲ ናይዚ መደብ ዝተኸታተልቲ፣ ከመይ ቀኒኹም? ሰላም ኣምላኽ ምስ ነፍሲ ወከፍኩም ይኹን። ብቐጥታ እምበኣር ሎማዓንቲ ካብ ቃል እግዚኣብሔር እንሪኦ ካብ ወንጌል ማቴዎስ ሕልፍ ሕልፍ ኢልና ውሳኔ ዘድልዮም ክልተ ምርጫ፣ ብውሳኔ ዝብፅሑ ክልተ መንነት ብዝብል ኣርእስቲ ካብ ቃል ኣምላኽ ክንመሃር ኢና። እቶም ምርጫ ክልተ እዮም፣ ውሳኔ ከዓ የድልዮም። እቶም ክንበፅሖም እንደልዮም መንነት ድማ ክልተ እዮም። ስለዚ በዚ ምርጫ እዚ ኢና ናብቶም ክልተ መንነት እንበፅሕ። ወንጌል ማቴዎስ በብክልተ ጽምዲ እናገበረ ዝምህር ናይ ክርስቶስ ወንጌል እዩ። ስለዚ እግዚኣብሔር ክምህረና እዩ እሞ ክንጽሊ ኢና። ቅዱስ ሰማያዊ እግዚኣብሔር፣ ክብሪ ኩሉ ብስም የሱስ ንዓኻ ይኹን። ወንጌል ማቴዎስ ካብ ዝጸሓፍ ዘመናት ሓሊፉ፣ እቲ ኣብኡ ዘሎ ቃል ግን ንዘለኣለም ህያው ኮይኑ ዝነብር፣ ንወዲ ሰብ ድማ እናመርሐ ናባኻ ዘብጽሕ ቅኑዕ መንገዲ ዘለዎ መንገዲ እግዚኣብሔር እዩ እሞ ነመስግነካ ኣለና። ስለ ህያው ቃልካ ተመስገን። ነዚ ቃል ዝሰኣኑ ጠንበርበር ዝብሉ ብዙሓት እዮም። ንዓና ግና እግዚኣብሔር ኣቦ እንኸደላ ጥዒት መንገዲ ናባኻ እንበጽሓላ ቅንዕቲ እግዚኣብሔር ኣምላኽ ሕንጻጽ ስለ ዝሃብካና፣ በቲ ዝሓንጸጽካልና ቅኑዕ መንገዲ ብትዕግስቲ እናጎየና ናብ ዝብጻሕ ዘብጽሓና መምርሒ ስለ ዝሃብካና ተመስገን። በዚ ተማሂሮም ኣሕዋተይን ኣሓተይን ድማ ንዓኻ ንኽብሪ ክኾኑ፣ ኣብ መጨረሻ ድማ ናይ ዘለኣለም ህይወት ወረስቲ ኮይኖም ክርከቡ ክድግፎም ንጽሊ። ስለ ቅዱስ መንፈስካን ስለ ቅዱስ ቃልካን ስለ ህያው ምኽርኻን ነመስግነካ ኣለና። ካብ ዘለኣለም ንዘለኣለም ስምካ ይባረኽ። ኩሉ ዝሰምዕ ዘበለ በዚ ቃልካ ዝብጽሓዮ ብኢየሱስ ክርስቶስ ስም ኣሜን። ኣብ ወንጌል ማቴዎስ ክርስቶስ ንትምህርቱ በብክልተ እናዛመደ ተዛሪቡ ኣሎ። መቸም መጽሓፍ ቅዱስ ናይ ምርጫ መጽሓፍ ምዃኑ ክትፈልጡ ይግባእ እዩ። ኣብ ብዙሕ ጽሑፋት ከም እንሪኦ ኣብ ዘዳግም ኣሎ ምዕራፍ 30 ኣምላኽና ኣምላኽ ምርጫ ከም ዝኾነ ካብ ቁጽሪ 14 እንታይ ድዩ ዝብል? ካብ 11 ጀሚሩ እዩ ተዛሪብዎ ዘሎ። ኣነ ግን ግዜ ኸይንወስድ ካብ ቁጽሪ 15 ረአ ኢሉ፣ ሎሚ ህይወትን ጽቡቕን ሞትን ክፉእን ኣብ ቅድሜኻ ኣንቢረልካ ኣለኹ። እቲ ህይወት ምስ ሞት፣ እቲ ጽቡቕ ምስ ክፉእ ሓዲኡ ምረጽ። ብህይወት ምእንቲ ክትነብርን ክትበዝሕን ኣብታ ክትወርሳ እትኣትዋ ዘለኻ ሃገር እግዚኣብሔር ኣምላኽካ ምእንቲ ክባርኸካ፣ ንእግዚኣብሔር ኣምላኽካ ከተፍቅሮ፣ ብመንገዱ ኸዓ ክትከይድ፣ ናይ እግዚኣብሔር መንገዲ፣ ትእዛዛቱ፣ ሕጋጋቱ፣ ፍርታቱ ድማ ክትሕሉ ኣነ ሎሚ እዘካ ኣለኹ። ግናኸ ልብኻ ንድሕሪት ከይምለስ ከይትጠፍእ ኢልዎ። ብርግጽ ክትጠፍእ ኢኻ እንተ ደኣ ንድሕሪት ተመሊስካ ኢልዎ። ቁጽሪ 19 ህይወትን ሞትን በረኸትን መርገምን ድማ ኣብ ቅድሚኻ ኣንቢረልካ ከም ዘለኹ ኣባኻ ዝምስክር ዘሎ ሎሚ ሰማይን ምድርን እጽውዕ ኣለኹ። ህይወት፣ ሞት፣ በረኸት፣ መርገም። ካብቲ ላዕለዋይ ፍልይ ዘብሎ እንታይ እዩ? ህይወት፣ ሞት ኣብቲ ላዕሊ ነይሩ፣ ጽቡቕ፣ ክፉእ ኣብቲ ላዕሊ። ኣብዚ ግን ኣክንዲ እቲ ጽቡቕ በረኸት፣ ኣክንዲ እቲ ክፉእ ከዓ መርገም ተርጊምዎ ኣሎ። ህይወት ክትመርጽ ኣክንዲ ሞት፣ በረኸት ክትመርጽ ኣክንዲ መርገም፣ ጽቡቕ ክትመርጽ ኣክንዲ ክፉእ። ምርጫ ኣባኻ እዩ፣ ኣባኺ እዩ። መጽሓፍ ቅዱስና ናይ ምርጫ መጽሓፍ እዩ። ኣብ ቀዳማይ ነገስቲ እውን እቲ ህዝቢ ናብ ጣዖት እናምለኸ ንእግዚኣብሔር እናሕዘነ ከሎ ድሕሪ 3 ዓመትን ፈረቓን ብክንደይ ጸበባ እኮ ሓሊፎም ክነሶም ምንም ዘይዓጀቦም ኤልያስ ከምርጾም ከሎ ንርኢ። ኣብ ካልኣይ መጽሓፍ ነገስቲ ምዕራፍ 10 ኣብ ቀዳማይ መጽሓፍ ነገስቲ ይቕሬታ ምዕራፍ 18 እንድሕሪ ርኢኹምዎ ኣብኡ ኤልያስ ነቲ ህዝቢ ኣኪቡ ከምርጾ ከሎ ኢና ንርኢ። እንታይ ይብል? ኣብ ምዕራፍ 18 ኢለ ነጊረኩም ኣለኹ። እዚ ቃል እዚ ካብ ቁጽሪ 21 ክሳዕ 25 ዘሎ እስከ ከንብቦ። ክሳዕ 24 ዘሎ ከንብቦ። ኤልያስ ድማ ናብ ብዘሎ እቲ ህዝቢ ቀሪቡ፣ "ክሳዕ መኣዝ ኢኹም ናብ ክልቲኡ ወገን እትሕንክሱ? እግዚኣብሔር እንተኾይኑ ኣምላኽ ደድሕሪኡ ሰዓቡ።" በዓል፣ ዝተፈላለየ በዓላት። ሎሚ ክርስቶስን እግዚኣብሔር ቃል እኳ ኣይመለሱሉን። ክሳዕ ዝጠራጠሩ፣ ኣየናይ ከም ዝሓይሽ፣ ኣየናይ ከም ዝበልጽ እተደናገሩ መማህራኖምን ኣገልገልቶምን ዘስሓትዎም። ሽዑ ኤልያስ ነቶም ህዝቢ፣ "ካብ ነቢያት እግዚኣብሔር ኣነ በይነይ ተሪፈ ኣለኹ።" ናይ እግዚኣብሔር ሰብ ነቢያት በዓል ግና 450 እዮም ሰብ ንዕኡ ዘገልግሉ። እምበኣር ክልተ ዝራብዕ ይሃቡና እሞ ሓደ ዝራብዕ ንኣታቶም ዝኸውን ይሕረዩ። ቆራሪጾም ከኣ ኣብ ልዕሊ ዕጨይቲ የንብርዎ፣ ሓዊ ግና ኣይእጎድሉ። ኣነ ግና ነቲ ካልኣይ ዝራብዕ ኣሰናድየ ኣብ ልዕሊ ዕንጨይቲ እንብሮ፣ ሓዊ ኸኣ ኣይኣጉደሉን። ንስኻትኩም ብስም ኣምላኽኩም ተማህለሉ፣ እስከ ክንሪአኩም ኢና። ዘድሕን እንተኾይኑ፣ ዘናግፍ እንተኾይኑ፣ ኣነ ኸኣ ብስም እግዚኣብሔር ክምህለል እየ። እቲ ብሓዊ ምላሽ ዝህብ ኣምላኽ ከኣ ንሱ ኣምላኽ ይኹን በሎም። ብዘለዉ እቶም ህዝቢ ኸኣ እዚኣ ጽብቕቲ ዘረባ እያ ኢሎም መለሱ። ኣብ መጨረሽታ ንኣምላኾም መስዋእቲ ገይሮም ዓንገረር ኢሎም ጸዊዖሞ ሓንቲ ምላሽ የለን። ኣላጊጽሎም እኳ ደኣ ኣላጊጽሎም። ገሹ ደኣ ኸይከውን፣ ደቂሱ ደኣ ኸይከውን። ናህና ኣምላኽ ብየሱስ ክርስቶስ ጸዋዓዮ ዝምልሽ ኣምላኽ እዩ፣ ዘናግፍ። ከምቲ ንስኻ በዓላት እትገብረሉ፣ እትስዋኣሉ፣ እትዓጥነሉ፣ ኣብ ግዜ ጸገማ መልሲ ዘይከውን ኣይኮነን። ህያው እዩ፣ ኣብ ልዕሊ ኩሉ ልዕል ዝበለ እዩ። እግዚኣብሔር ይመስገን። ብርሃን ከዓ ናብ ዓለም መጺኡ፣ ሰብ ግና ግብሮም ክፉእ እሞ ካብ ብርሃን ከዓ ጸልማት ይመርጹ። እቶም ብርሃን ዝፈትዉ ግን ናብ ብርሃን መጺኦም ብንስሓ ንእግዚኣብሔር ከኽብሪኦም ዝደልዩ። ወንጌል ዮሃንስ ምዕራፍ 3 ድማ ካብ 16 ክሳዕ 31 ተዛሪቡ ኣሎ። ኣብ መጽሓፍ ቅዱስና መጽሓፍ ምርጫ እዩ። እምበኣር ኢያሱ እውን ኣብ 24 ካብ 14 ክሳዕ 15 ሕውስዋስ በዓላት የምልኹ ጣዖታት ንእግዚኣብሔር ከዓ ኣይሓድጉ። ሕውስዋስ ኣታ ሓደ ምረጹ፣ ኣነን ቤተይን ግና ንእግዚኣብሔር ኢና እነገልግል ኢሉ ውሳኔ ክዛረብ ከሎ ንርኢ። መጽሓፍ ቅዱስና መጽሓፍ ምርጫ እዩ። ምረጽ። እምበኣር ናብ ማቴዎስ መጺና ሓደ ሓሙሽተ ከክልተ ገይሩ ዘቕረቦም ክርኢ ኢና። ኣብ ምዕራፍ 6 ወንጌል ማቴዎስ ክልተ መዛግብቲ ገይሩ ኣሎ፣ ማለት ኣቕሪቡ ኣሎ። ጎይታ የሱስ ክምህር ከሎ ክልተ መዛግብቲ። ድሓርከ ኣብ ወንጌል ማቴዎስ ሻውዓይ ምዕራፍ ስግር ኢልናኸ ክልተ መንገዲ። ድሓርከ ክልተ ስልጣን ሞት ዘለዎም ኣብ ወንጌል ማቴዎስ 10። ድሓርከ ክልተ ኣእዋም ከዓ ንምሳሌ ኣቕሪቡ ኣሎ። መበል ሓምሻይከ ክልተ ዓይነት ደናግል። በዞም ሓሙሽተ እስከ ሎሚ መልእኽቲ እግዚኣብሔር ዝዛረበና ክንሰምዕ ኢና። እዞም ክልተ መዛግብቲ ሓደ ኣብ ሰማይ ዘሎ መዝገብ፣ እቲ ሓደ ኸ ኣብ ምድሪ ዘሎ መዝገብ እዩ። መዝገብካ ኣበይ ኣሎ? ኣበይ ኢኻ ልብኻ እተውድቕ? እንታይ ኢሉ? ማቴዎስ ምዕራፍ 6 ካብ 19 ክሳዕ ቁጽሪ 34። ብምሉኡ ማለት እየ እንተንቢብኩሞ፣ መዝገብካ ኣብ ዘለዎ ኣብኡ ድማ ልብኻ ኣሎ። ስለዚ ብልዒ ኣብ ዘይበልዖ፣ ነቐዝ ኣብ ዘየንቅዞ፣ ሰረቕቲ ኩዒቶም ኣብ ዘይሰርቅዎ ኣብ ሰማይ ደኣ መዝገብ ግበሩ እምበር፣ ብልዒ ኣብ ዝበልዖ፣ ነቐዝ ኣብ ዘንቅዞ፣ ሰረቕቲ ኩዒቶም ኣብ ዝሰርቅዎ ኣብ ምድሪ ንኣኻትኩም መዝገብ ኣይትግበሩ። ናይ ሰማይ መዝገብ፣ ናይ ምድሪ መዝገብ። ሎሚ መዝገብ ካበይ እዩ ዘሎ? ብኸመይ ክፈልጦ መዝገበይ ኣበይ ከም ዘሎ? ልብኻ ኣበይ ኣሎ? ኣብ ምድሪ ድዩ ዘሎ? ኣብ ሰማይ? ኣብ ላዕሊ ዘሎ? ኣብ ታሕቲ? ሓዲኡ ምረፅ። ኣካይዳኻ፣ ተግባራትካ ነዚ ይምስክርዎ እዮም እሞ ሰብ ክምስክረልካ ኣይትፀበ። እቲ ትኸዶ ምምልላስ፣ ትገብሮ ግብሪ፣ ንሱ መዝገብካ ኣበይ ከም ዘሎ ይሕብር እዩ። ስለዚ ኣብ ምድሪ ዘሎ ቀረባ እዩ፣ ኣብ ሰማይ ዘሎ ርሑቕ እዩ። ርሑቕ ክትሪአሉ እትኽእል ዓይኒ፣ ናይ እምነት ዓይኒ እንተልዩካ፣ ናብ ሰማይ መዝገብ ክትገብር ኢኻ። ሰብ ኣብ ዘይርእዮ፣ ሰብ ኣብ ዘይረኽቦ፣ ሰብ ብሓሙሽተ ህዋሳት ኣብ ዘይበጽሖ፣ ኣብኡ ዓይነ ልቦናኻ ጥዕዩ ንሰማይ ዝኸውን መዝገብ ሰብ ዓሻ ክሳዕ ዝቖጽረካ ክትገብር ትርከብ ኢኻ። እምበኣር ምስ ዓይኒ ተሓሒዝዎ ናይ ስጋ መብራህቲ ዓይኒ እያ። ሓንቲ ዓይኒ፣ ዓይንኻ ጥዕይቲ እንተኾነት ብዘሎ ስጋኻ ብሩህ ይኸውን። ዓይንኻ ሕምምቲ እንተኾነት ግና ብዘሎ ስጋኻ ጸልማት ይኸውን። እምበኣርሲ እቲ ኣባኻ ዘሎ ብርሃን ካብ ጸልመተ ጸልማቱ ደኣ ክንደይ ዓብዪ ዘይከውን ኢሉ። እምበኣር መንፈሳዊ ዒንትኻ ርሑቕ ዝጥምት ድዩ ወይስ ኣብ ቀረባ ኣብ ምድሪ ሃሰውሰው ዝብል ብናይ ምድሪ ነገር ተታሕዘ? ደሓር ሳልሳይ መለክዒ ንኽልተ ጎይቶት ክግዛእ ዝኽእል የልቦን። ወይ ነቲ ሓደ ጸሊኡ ነቲ ሓደ ይፈቱ፣ ወይ ነቲ ሓደ ተኣዚዙ ነቲ ሓደ ይንዕቕ። ንኣምላኽን ንገንዘብን ክትግዝኡ ኣይኮነልኩምን እዩ። እዚ ምስቲ መዝገብ ተተሓሓዘ እዩ። ጥዑይ ዓይኒ፣ ሕሙም ዓይኒ፣ ናይ ሰማይ መዝገብ፣ ናይ ምድሪ መዝገብ፣ ክልተ ጎይቶት፣ እቲ ሓደ ኣምላኽ፣ እቲ ሓደ ገንዘብ። ኣብ ገንዘብ ዲኻ ትውክል? ኣብ እግዚኣብሔር ኢኻ ትውከል? ኣበይ ትውከል እዩ? ኣብ ሰብ ዲኻ ትውከል? ኣብ ኣምላኽ ኢኻ ትውከል? እዞም ገንዘብ ዝኣምላኾም መዝገቦም ኣብ ምድሪ ዝኾነ፣ ኣዒንቶም ናይ ምድሪ ጥራይ ዝጥምት፣ ምድሪ ብእኦም መሊኣ፣ ሃብታማት ኣሜሪካ፣ ሃብታማት ኣፍሪቃ፣ ሃብታማት ኤሽያ፣ ሃብታማት ኤውሮጳ። ንስኻ ኸ? ንስኻ ኸ? ድኻ ኹን ሃብታም ብዘየገድስ መዝገብካ ኣበይ ኣሎ? ድሓር እንታይ ኢልዎም? ንኽልቲኡ ክትግዝኡ ይትኽእሉን ኢኹም። ሎሚ ብዘይካ ገንዘብ ካልእ ኣምላኽ ዘይብሉ፣ ብፍቕሪ ገንዘብ ዝሓመመ፣ ልቡን ቀልቡን ኣብ ምድሪ ዝኾነ መን እዩ? ኣምላኽ ዝኣምላኹ ሒደት እዩ። ገንዘብ ዝኣምላኹ ኸ ቁፅሪ የብሉን። እቶም ገንዘብ ዝኣምላኾም ኣብ ምድሪ ክእክቡ፣ ጽባሕ እንታይ ከም ዝገጥሞም ዘይፈልጡ፣ ኣብ ሉቃስ 16 ምዕራፍ ዘሎ ሃብታም ሰብኣይ ኣልኣዛር ኣብ ጥቓ ገዝኡ ርፍታት ክበልዕ እናመፀ ምንም ዘይግድሶ፣ መዓልቲ መዓልቲ ክዳን ዝቕይር፣ ጉዳይ እቲ ድኻን ጭንቁን ዘይብሉ፣ መዝገቡ ኣብ ምድሪ ዝኾነ መሊኡ እዩ ሎሚ። ሎሚ መዝገብካ ኣበይ ኣሎ? ልብኻ ሒዝዎ ዘሎ ንሱ እዩ። ስለዚ እዞም ክልተ መዛግብቲ ብምርጫ ኢኻ እትሓርዮም። ስለዚ ክልተ ዝተፈላለዩ መዛግብቲ ኣለዉ፣ ምድራዊ ወይ ሰማያዊ። ሕጂ ኣበይ ኣሎ መዝገብካ? ሎሚ በዚ ቃል እዚ ርእስኻ ፈትሽ፣ ርእስኺ ፈትሺ። ገንዘብ ዶ ኣምላኽ? ኣብ ሰማይ ዶ ኣብ ምድሪ? ዓይንኻ ጥዑይ ድዩ ሕሙም? ኣብ ቀረባ ዝርኢ ድዩ ኣብ ርሑቕ? ዋላ ክርስትያን ኩን። እቶም ኣብ ቀረባ ዝርእዩ እኮ ኣብ ካልኣይ መልእኽቲ ጴጥሮስ ምዕራፍ 1 ካብ 9 ክሳብ 11 ጽሒፉሎም ኣሎ። ናይ ቀደም ሓጢኣቱ ምጽራይ ዝረስዐ፣ ኣብ ቀረባ ጥራይ ዝርኢ ዕውር ኢልዎ። መንፈሳዊ ዒንቱ ዝሓመመ ክርስትያን ጎይታ ተቐቢሉስ ግን ካብዛ ምድሪ እዚኣ ዘይወፅእ፣ ርሑቕ ክጥምት ዓቕሚ ዘይብሉ። ድሓር ኣብ መጨረሻ እንታይ ኢልዎም? ካብ መብልዕስ ህይወት ዶ ኣይትበልጽን እያ? ካብ ክዳንስ ስጋ ዶ ኣይበልጽን እዩ? ስለዚ ንህይወትኩም ብትበልዕዎ ብትሰትይዎ ንስጋኹም ብትኽደንዎ ኣይትጨነቑ። ኣምላኽ እንተኾይኑ ኣምላኽኩም እዚ ንዕዋፍ ሰማይ ንዕምባባታት መሮር ዝኸድን ንዕዋፍ ሰማይ ዝምግብ እንተ ደኣ ኮይኑስ ንዓኻ ኸ ሎሚ ገንዘብ ዝኣምላኾም ካብ ምድሪ ኣርሒቖም ክርእዩ ዘይክእሉ ገንዘብ እንተሎ ዝርህዎም ገንዘብ ተተሳእነ ኣምላኽ ከም ዘየለ ከም ዝሞተ ገይሮም ነፍሶም ኣብ ጭንቀት ዘእትዉ ንሓጢኣት ርእሶም ዝውፍዩ መሊኦም እዮም። እምበኣር ቅድም መንግስቲ ኣምላኽን ጽድቁን ድለዩ፣ ድሓር እዚ ኩሉ ትደልይዎ ክውስኸልኩም እዩ። ንመን ምስ ኣመንኩም? ንኣምላኽ። ሎሚ ንኣምላኽ ዲኻ ትኣምን? ረኣያ ህይወትካ፣ ረኣያ ህይወትኪ። ግዜ የብልናን ናብቲ ካልኣይ ክኸይድ። ክልተ ደገ ክልተ መንገዲ ኣብ ሻውዓይ ምዕራፍ ቁፅሪ 13ን 14። እታ ናብ ጥፍኣት እትወስድ ደገ ርሕብቲ መንገዳ ድማ ገፋሕ እያ፣ እቶም ብኣኣ ዝኣትዉ ድማ ብዙሓት እዮም። እታ ናብ ህይወት እትወስድ ደገ ግና ጸባብ መንገዳ ድማ ቀጣን እያ፣ እቶም ዝረኽብዋ ከዓ ሒደት እዮም እሞ በታ ጸባብ ደገ እተዉ ኢሉ። ክልተ ደገ ክልተ መንገዲ ክትኣቱ ከለኻ ኣብኡ እዩ እቲ ውሳኔ፣ ወይ ገፊሕ ወይ ጸቢብ። ድሓርቲ መንገዲ ምስቲ ዝመረጽካዮ ደገ ብኡ እዩ ተወሲኑ። ገፊሕ እንተኾይኑ እቲ መንገዲ ድማ ርሒብ ከም ዝኸውን ፍሉጥ እዩ። ጸባብ ተኾይና ድማ እታ ትኸዳ መንገዲ ትመላለሰላ ህይወት ቀጣን ምዃና ፍሉጥ እዩ። በይናይ መንገዲ ደገ ኣቲኻ ኣለኻ? በይናይ ደገ ትኸይድ ኣለኻ? መንገዲ ትኸድ ኣለኺ? በይናይ ደገ ኣትየ ኣለኹ? በይናይ መንገዲ ኸ እመላለስ ወይ ይኸይድ ኣለኹ? ህይወተይ ባዕሉ ምስክር እዩ። መብዛሕትኡ ሰብ ንሰብ እዩ ዝነብር፣ ንርእሱ እዩ ዝነብር፣ ንኣምላኽ ኣይኮነን ዝነብር። እቲ ንቓል ኣምላኽን ንኣምላኽን ባህ ከብል ዝደሊ ግና በታ ቀጣን መንገዲ እዩ ዝኸይድ። እቲ ጸቢብ ደገ ተባሂሉ ዘሎ መንገዲ እግዚኣብሔር እዩ። ስምዑ፣ ዋላ መንፈሳውያን ኮይኖም ከም ድላዮም ንፍትወት ስግኦም ዝነብሩ ግን ጸጋ ክህልዎም ይኽእል እዩ። ብስሙ ኣጋንንቲ እናውፁ ዝምንዝሩ፣ ገንዘብ ሰብ ዝዕምፁ መሊኣ እያ ምድሪ። ንሱ ይኮነን መዐቀኒ። ህይወትካ እንታይ ይመስል? እታ ናብ ጥፍኣት እትወስድ ደገ ርሕብቲ ናብ ጥፍኣት እያ ትወስድ ዘላ። መንገዳ ኸ ገፋሕ፣ ከም ድላይካ ክትከደላ ትኽእል። ቃል ኣምላኽ ግን ንስምዒትካ፣ ንትምኒትካ፣ ንፍትወት ስጋኻ ከም ዘይትነብር መስቀል እዩ ዘዳልወልካ። ክትስቀል፣ ንርእስኻ ከይትነብር፣ ንርእስኻ ባህ ከይተብል እዩ ተጻሒፉ ዘሎ። ሎሚ ንርእስኻ ባህ እናበልካ፣ ብመንገዲ ርእስኻ እናኸድካ፣ ስደት ጸሊእካ፣ መንገዲ መስቀል ከቢዱካ፣ ብመንገድኻ እናተመላለስካ ኣብ እግዚኣብሔር ኣለኹ ትብል? ኖ። ኣብ መጽሓፍ ቅዱስ እኮ ጥራይ ገፋሕ መንገዲ፣ ቀጣን መንገዲ ጥራይ ኣይኮናን ዘለዋ። ቀረና መንገዲ እውን ኣሎ እዩ። ቀረና ማለት ማንታ ማለት እዩ። መብዛሕትኡ ክርስትያን ሎሚ ክልተ ዝልቡ እዩ። እዚ ቀረና መንገዲ ክልተ ዝልቡ፣ ክልተ ዝመንገዱ፣ ሓንሳ ኣብዚ፣ ሓንታ ኣብዚ፣ ክውዕዮ ብማንካ፣ ክዝሕሎ ብኢዱ፣ ምስ ሓጥኣን ይሓብር፣ ኣብ ቃል ኣምላኽ ክኸውን ከሎ ምስ ደቂ ኣምላኽ ይመላለስ። ረሲ ቃል ኣምላኽ ብኣፉ ዘውፅእ፣ ህይወቱ ኸ ምስ ሓጥኣን ዝርከብ። ከማኻ ዝኾነ መሲሉካ እግዚኣብሔር፣ ከማኺ ዝኾነ መሲሉካ እግዚኣብሔር። ኖ! መዝሙረ ዳዊት ምዕራፍ 50 እንታይ ድዩ ዝብል? ኣታ ረሲ ኢልዎ። ምዕራፍ 50 ቃል ኣምላኽ ብኣፍካ ተውፅኦ። ረሲ ምስ ረኣኻ ግን፣ ሓጥእ ምስ ረኣኻ ግን ምስኡ ትሓብር። ከማኻ ዝኾንኩ ድዩ መሲሉካ ኢሉ። ሎሚ እኮ ንኣምላኽ ብምሕረቱ ብጸጉኡ እናበሉ ዒራ ኣይገድፈንን እዩ፣ ሕያዋ እዩ እናበሉ ከም ድላዮም ዝመላለሱ መሊኣ ምድሪ፣ ምድሪ ኤሮጳ፣ ምድሪ ኣፍሪቃ። ንረሲእ ግና ኣምላኽ ይብሎ ኢሉ መዝሙረ ዳዊት 50፣ ኣታ ተግሳጸይ ትጸልእ፣ ቃላተይ እውን ንድሕሪኻ ትድርቢ? ከመይ ጌርካ ኢኻ ስርዓታተይ ትነግር? ንኺዳነይ እውን ብኣፍካ ተውፅኦ። ቃል ኣምላኽ ተውፅእ ብኣፍካ። ሰራቒ ምስ ረኢኻ ምስኡ ሓበርካ። ክፍልኻ እውን ምስ ኣመንዝራታት ነበረ። ኣፍካ ንኽፉእ ፈነኻዮ። መልሓስካ ጥበራ ትፍሕስ። ተቐሚጥካ ንሓውኻ ትሓምዮ። ንወዲ እኖኻ ተነውሮ። እዚ እናገበርካ ኣነ ስቕ በልኩልካ። ከማኻ ዝኾንኩ ድዩ መሲሉካ? ኣነ ክግስጸካ፣ ንሓጢኣትካ ድማ ኣብ ቅድሚ ዓይንኻ ከቑሞ እየ። ኣቶም ንኣምላኽ እትርስዕዎ፣ ኣነ ከይሰላልዓኩም እሞ ዘናግፈኩም ከይትስእኑስ፣ ነዚ ኣስተብህልዎ ይብል። ኣታ ኣብ ቀረና መንገዲ ዘለኻ፣ እታ መንዝራ ክትረኽበካ እያ። እቲ ዓማጺ፣ እቲ መታለሊ ክረኽበካ እዩ። ሒዙካ ክኸይድ እዩ። መጽሓፍ ምሳሌ ከምኡ እዩ ዝብል። ኣብ ማቴዎስ 22 ፍቕዲ 9፣ ዕዱማት ምስ ዓደመ፣ ምምጻእ ምስ ኣበዩ ናብቲ ዕድመ መርዓ ገይሩ፣ ንጉስ ንወዱሲ ናብቲ መርዓ ዓዲምዎ ምምጻእ ኣብዮም መመኽነይታ ኣብዚሖም። ድሓር ናብቲ ዕድመ ዝመጹ ክጽውዕ ከሎ፣ ኪዱ ናብ ቀረናታት መንገዲ ኢልዎ። ሓዲኡ ውሳኔ ዘይወሰኑ ናብ ውሳኔ ክኣትዉ ኣብቲ ቀረና መንገዲ ጽንሑ ኢልዎም። ኣብ ቀረና መንገዲ ጸኒሓ ንዓ ለብም እትብለካ ዘላ መን ድያ? ጥበብ። መጽሓፍ ምሳሌ ምዕራፍ 8። ጥበብ ኣይትጭድርን ድያ ዘላ? ኣይትጽውዕን ድያ ዘላ ነዞም ዓያሱ ንዑ ለብሙ እናበለት? ኣበይ? ኣብ ቀረናታት መንገዲ ግዲ። ኣቱም ክልተ ዝልብኹም። ኣብ ያዕቆብ ምዕራፍ 4፣ ሰብ ክልተ ልቢ፣ ልብኹም ኣንጽሁ። ክልተ ዝልቦም ጸላእኩ እዩ ዝብል መጽሓፍ ቅዱስ። ንዓ ክርስትያን ሓዲኡ ሓዝ፣ ወይ ተቐጣን፣ ወይ ታገፋሕ፣ ወይ ታጸባብ፣ ወይ ታገፋሕ። ገፋሕ መንገዲ፣ ገፋሕ ደገ፣ ርሒብ መንገዲ፣ ጸባብ ደገ፣ ቀጣን መንገዲ። ኣታ ናይ ሎሚ ክርስትያን፣ ሎሚ ካብ ማቴዎስ ተማሂርካ ውሳኔኻ ኣፍልጥ። ነቲ ትኾኖ ምእንቲ ኮይንካ ክትርከብ። እግዚኣብሔር ይመስገን። ስለዚ ኣብ ምሳሌ 8ይ ምዕራፍ እንታይ ኢሉ? ጥበብ ኣይትጭድርን ዶ እያ ዘላ? ኣእምሮኸ ድምፃ ዶ ኣይተስምዕን እያ? ኣብ ጫፍ በረኽትን ኣብ ቀረናታት መንገድን ደው ኢላ፣ ኣብ ጥቓ ደጌታት፣ ኣብ መእተዊ ከተማ፣ ኣብ ኣፍ ደጌታት ትጭድር ኣላ። ክትፈሊ ለባምን ዓሻ። ብመንገዲ ጽድቂ ዝመላለስን ከም መንገዲ ዓለም ዝኸይድን። ኣቱም ሰባት ንኣኻትኩም እጽውዓኩም ኣለኹ፣ ንደቂ ሰብ እየ ዘድህዮም ዘለኹ። ኣቱም ዓያሱ ኣእምሮ ተማሃሩ፣ ኣቱም ደናቁርቲ ኸኣ ለብሙ ትብሎም ኣላ። ለንብብ። ክልተ ጸዊዕና ኣለና። ሳልሳይ፣ ክልተ ሰብ ስልጣን ሞት ዘለዎም ከኣ ኣብ ማቴዎስ 10 ጠቒሱ ኣሎ። ክንቅጽሎ ኢና። ሕጂ ግን እዞም ክልተ ስልጣን ሞት ዘለዎም ኣብ ኢዶም መን እዮም? እቲ ሓደ ሰብ እዩ፣ በዓል ስልጣን እዩ። እቲ ሓደ ድማ እግዚኣብሔር እዩ። ሰብ ክቐትል ይኽእል ዶ? ወኽእል። ቀቲሉ ናብ ገሃነብ ክድርቢ ዝኽእል ግና ሓደ እግዚኣብሔር እዩ። ንመን ትፈርህ? ክልተ ምርጫ ኣቕሪቡልካ ኣሎ። ማቴዎስ ምዕራፍ 10 ካብ 24 ክሳዕ 39 ዘሎ ነንብቦ እስከ። ማቴዎስ ይብል ኣለኹ። ምዕራፍ 10 ካብ 24። እዚ ቃል እዚ ከምዚ ይብል፣ ተምሃራይ ካብ መምህሩ ጊልያውን ካብ ጎይትኡ ይበልጽን እዩ። ተምሃሪ ከም መምህሩ ጊልያውን ከም ጎይትኡ እንተኾነ ይኣኽሎ። ንበዓል ቤት ብኤልዘቡል ካብ በልዎስ ንስድራ ቤቱ ደኣ ክንደይ ኣዝዩ ብዙሕ ዘይብልዎም። እምበኣርከ ዘይቅላዕ ክዱን ዘይግለጽ ስውር የልቦን እሞ ኣይትፍርህዎም። ኣብ ጸልማት ንዝነገርኩኹም ኣብ ብርሃን ተዛረብዎ፣ ኣብ እዝንኹም ዝሰማዕኩምዎ ኸኣ ኣብ ናሕሲ ኮይንኩም ስበኽዎ። ነቲ ነፍስን ስጋን ኣብ ገሃነብ ከጥፍእ ዝከኣሎ ደኣ ኣዚኹም ፍርሁ እምበር፣ ነቶም ንስጋ ዝቐትሉ ንነፍሲ ግና ምቕታላ ዘይከኣሎም ኣይትፍርህዎም ምስ በለ፣ ቁጽሪ 32፣ ስለዚ ኣብ ቅድሚ ሰብ ንተኣመነኒ ኩሉ ነቲ ኣብ ቅድሚ እቲ ኣብ ሰማያት ዘሎ ኣቦይ ክእመኖ እየ። ኣብ ቅድሚ ሰብ ንዝኽሕደኒ ግና ኣነ ድማ ኣብ ቅድሚ እቲ ኣብ ሰማያት ዘሎ ኣቦይ ክኽሕዶ እየ። ንመን ትፈርህ? ዝፍራህ ቀቲሉ ናብ ገሃነብ ዝድርቢ እግዚኣብሔር ጥራይ እሞ ሰብ ኣይትፍራህ። እምበኣር ንሰብ ምፍራህ ኣብ መፈንጠራ የእቱ እሞ ብእግዚኣብሔር ደኣ ተኣመን፣ ጸኒዕካ ክትነብር፣ ብድሓን ከኣ ክትነብር። ንሰብ ምፍራህ ኣብ መፈንጠራ ስለ ዘእቱ፣ ንሰብ ምፍራህ ንሓቂ ከይትምስክር ስለ ዝኣስር፣ ንሰብ ምፍራህ ፍርድን ፍትሕን ስለ ዘቐንን እግዚኣብሔር ዝተመስገነ ይኹን። እምበኣር እቶም ሰለስተ ተሪፎምና፣ ክልተ ተሪፎምና ዘለዉ፣ ክልተ ኣእዋም ኣብ ማቴዎስ 12፣ ክልተ ዓይነት ደናግል ኣብ ማቴዎስ 25 ኣብ ዝመጽእ ክንሪኦም ኢና። እምበኣር ክልተ መዛግብቲ፣ ክልተ መንገዲ፣ ክልተ ስልጣን ሞት ዘለዎም ብዝብል ካብ ቃል ኣምላኽ ዝረኣናዮ ንትምህርቲ ይኹነና። ዝወደሓንኩም እግዚኣብሔር ይባርኩም። በዚ ቃል እዚ ለብሙ፣ ናብ ውሳኔ ድማ ብጽሑ፣ እቲ እትኾንዎ ምእንቲ ክትኮኑ፣ ክልተ እዋም ክትኮኑ፣ ለባማት ደናግል ኮይንኩም ከዓ ክትርከቡ። ዝወደሓንኩም። ኣሜን።